36 ዘሎ ማለት እዩ። መጀመርያ መንፈሳዊ ሰላምታ ኣቕርበልኩም። ኣብ መንፈሳዊ ስጋዊ ዕዮ እግዚኣብሔር ኣምላኽ ከሳልጠልኩም፣ ወላዲተ ኣምላኽ ቅድስት ድንግል ማርያም ክትደግፈኩም ንምነ። ዓመታዊ በዓል ክብረ በዓል ፍጡር ናይ ጉባኤ ዕለት 26 ጥቅምቲ 2024 ዓመተ ምህረት ፈረንጂ፣ ብግእዝ 16 ጥቅምቲ ማለት እዩ። ክብረ በዓል ክበዓል ስለ ዝኾነ፣ ከም ፍቓድ እግዚኣብሔር ኣብቲ ተመዲቡ ዘሎ በዓል ብምስታፍ ተሳተፍቲ ናይቲ በረኸት ክንከውን ቤተ ክርስቲያን ሓደራ ትብል፣ ብኽብሪ ንዕድመኩም ይብሉና ኣለዉ። ካልኣይቲ እውን ናይ ንግደት ኣላትና፣ ንግደት ማሕበር ቅዱስ ጊዮርጊስ ጉዶ ማለት እዩ። መጀመርታ መንፈሳዊ ሰላምታ ነቕርበልኩም። ኣብ መንፈሳዊ ስጋዊ ዕዮኹም እግዚኣብሔር ኣምላኽ ክስረትኩም፣ ወላዲተ ኣምላኽ ክትድግፈኩም ንምነ። ካብዚ ምቕጻል፣ ዕለት 16 ሒዳር ንግደት ናይ ጉዶ ስለ ዘሎ፣ ዝተኻኣለኩም ትመጸኩም፣ ምስኡና ብናሉ እግዚኣብሔር ኣምላኽ ሓይሊ ይሃበና። ከም ካልኣይቲ መልሲ ኣብ ሚድያ ጸኒሐ፣ ኣብዚ ማስ ሜድያታት ዝግበር ዘሎ፣ ምናልባት ኤፍሬም ሚካኤል ዝበሃል፣ እዚ እውን ሕጂ ደብዳቤ ካብ መንበር ቅስና ድማ ካብ መሳክር ስብከት መጺእና ኣሎ። ሓደ ዘለና፣ ቤተ ክርስቲያንና ብርሃን ናህና እያ። ቤተ ክርስቲያን ልብና እያ። ልብኻ ዘለዎ ሰውነትካ እዩ። እዛ ቤተ ክርስቲያን እዚኣ ብግቡእ ብስርዓት ብቦታትና ተዋህበት ስለ ዝኾነት፣ ኣብዚ ማስ ሜድያ ዝውርዎን ዘየድሊ መልእኽትታት ዝመሓላለፎ ዘለዉ ቤተ ክርስቲያን ክብሪ ትኾንዎም። እዚኦም ከም ቅድሚ ሕጂ ቢንያ ነርና፣ ምናልባት ግን ዘይትደለየ ጨናፍራት ገይሮም ኣብ ውሽጢ ወስሮ፣ ካብ ኣብ ወስሮን ድራማን ወዘተርፈ ኣብ ዘይትደለየ ሎካል ጌርካ ኣብ ገዛ ገዛ ዝግበር ስለ ዘሎ፣ ቤተ ክርስቲያን ሓደራ ትብል። ቤተ ክርስቲያን 24 ሰዓታት፣ እዞም ኣቦታትና ሰዓት እንደምሱ እዚኦም ሰዓት 2 ምሉእ ለይቲ ዓንገረት ክብሉ ዕጣኖም ገይሮም ነቲ ዝጽለ ዘሎ ዝጽለ ዝሓደረ ጸሎት ብዕጣን ኣሰንዮም ብመስዋዕቲ ሲሎም ንሰማያት ክንዛድም እዮም ዝገብሩ። ልክዕ ነቢ እግዚኣብሔር ዘካርያስ ዕጣኑ ንዓጠነ ንሰማያት ዕጣን ናቱ ኣሪጉ ኣብ ቅድሚ እግዚኣብሔር ከዓ በፂሑ ምስ እግዚኣብሔር ከዓ ተዘራሪቡ። ስለዚ እዞም ቅዱሳን ኣቦታትና ትምህርትናን እዛ ቤተ ክርስቲያንና ብግቡእ ስነ ስርዓት ተመሓላልፎ መልእኽትን ትምህሮ ትምህርትን ተኸቲልና ክንከይድ ቤተ ክርስቲያን ሓደራ ትብል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ናብ ኩለን ንኡሳን ሃገረ ስብከትን ሃገረ ስብከታትን ሃገረ ስብከት ኤውሮጳን ጉዳይ ስሩዕ ትምህርትን ኣካይዳን ኤፍሬም ሚካኤል። ጉዳይ ስሩዕ ትምህርቲ ኤፍሬም ሚካኤል ብዝምልከት። ሰላም እግዚኣብሔር ምስ ኩላትና ይኹን። ቅድስት ቤተ ክርስቲያን ክርስቶስ ደሙ ዝመስረታ፣ ሐዋርያት ወንጌል ዝተባረኸውን ዝፈጠሩ ኣበው ሐዋርያት፣ ሊቃውንቲ፣ ጻድቃን፣ ሰማዕታት፣ መምህራን ንስረ ወንጌል ንዓለም ብምምሃር ብተግባር ብምፍጻምን ኣርኣያን ብምእማን ንዝደኸሙ ምጽንናዕ፣ ንዝሓመሙ ምፍዋስ ክሳዕ ዝርኣያ ዘመን ክትጸንሕ ጸኒሓ ክትቅጽልን ገይሮም ኣለዉ። ጎኒ ጎኒ ድማ ናይ ሓሶት ትምህርቲ ብምስትምሃር ሰይጣናዊ ዝኾነ ናይ ጥንቆላ ትምህርቲ ተኣምራት ዝመስል ብምፍጻም ንምእመናን ዘጋግዩ ኣይተሳእኑን። ሓደ ዘለና ሎሚ እውን ኣብ ኩሉ ዘመን ከም ዝነበረ ኣካል ናይቶም ሓሶት መምህራን ዝኾነ ኤፍሬም ሚካኤል ዝበሃል ውልቀ ሰብ ነባሪ እስራኤል ዝኾነ ማሕበራዊ ሚድያ ብምጥቃም ጸሎት ብሓባር ንግበር ኢሉ ብምጅማር ካብ ናይ ቤተ ክርስቲያን ወጻኢ ኣስተምህሮ ብምስትምሃርን ዝተወሰነ ብሩሃን ምእመናን ከስሕት ጸኒሑ። ኣብ ዝሓለፈ እዋን ተኣምራት ጌርና ብምባል ወዘተርፈ ማዕረ ከንቲና ዘይትምጽኢና ኣብ ሰማያት እናበሉ ብዙሕ ክንደይ ምናልባት የስሕቕ ወይ ድማ ይገርም ይኸውን። ክንደይ ንጹህ ልቢ ኣሎ፣ ግን በቲ ንጹህ ልቢ ነቲ ነገራት ተቐቢሉ መንገዶም ዝሰሓቱ። ኩላና ነስተውዕለሉ። ኣብቲ ንጹህ ልቦም፣ ኣብቲ ንጹህ ግራት ዘይዝራእ የለን። እታ ግራት ዝሃብካያ ትዝራእ። እታ ንጽህቲ ግራት፣ እታ ንጽህቲ ልቢ ድማ ዝሃብካያ ስለ እትቕበል፣ ክንደይ ኣለዋ ኣዴታት ኣሚነን ደድሕሪኡ እናኸዳ ኣብ ፍቕሪ መስሚያታት ኣብ ቤተክርስትያን ብዛዕባኡ ዝዛረባን ዝምህራን ማለት። ስለዚ 10 ግዜ ዝመሓልፋ ዘለኹ ስለምንታይ እየ? ኩላና ብግቡእ ክርድኣናን ክነስተውዕልን ስለ ዘለና እዩ። ኣቶ ኤፍሬም ሰዓብቱ ነቲ ኣብ ማሕበራዊ መራኸብቶም ብሽም ጽዋዕ ማሕበር ኣምሲሎም ኣብ ገለ ቦታታት ብኣካል ተኣኪቦም ዝገብርዎ ዘለዉ ስሩዕ ትምህርትን ኣካይድኦምን ንቤተ ክርስቲያን ኣፍልጦ ዘይትእመን ውጉዝ ምዃኑ ተፍልጥ። ናይዚ ኣብ ላዕሊ ዝጥቀስ ዘሎ ስነ ተግባራዊ ቀንዲ ተሓታቲ ድማ ኤፍሬም ሚካኤል ባዕሉ ማለት እዩ። ሃገረ ስብከት ዘጽንዖ ቤተ ክርስቲያን ዘይለኣኸቶ ክንሱ ስም ቤተ ክርስቲያን ተጠቂሙ ይገብሮ ምህላዉ ዝሕብር ኮይኑ፣ ነዚ ዝኸዶ ዘሎ ኣካይዳ ብንስሓ ይቕሬታ ክሳብ ዘይተመልሰ ኣብ ትሕቲ ሃገረ ስብከት ኣብ ዝኾነ ቤተ ክርስቲያን ኮይኑ ኣገልግሎት ከይፍጸመሉን ካብ ምስጢራት ቤተ ክርስቲያን ከይሳተፍ ተኣጊዱ ምህላዉን ነፍልጥ። ሰለስተ፣ ንትምህርቱ ዝኣምኑ፣ ንመንገዱ ድማ ዝኽተሉ ዘለዉ ኣዝዮም ውሑዳት ኣገልገልቲ ቤተ ክርስቲያን፣ ብፍላይ ድማ ካህናት፣ ዲያቆናት፣ መዘምራን። ብሓደ ዘለና ዝኸድዎ ዘለዉ ንስሓ ክምለሱ ንምሕጸን፣ ካብዚ ሓሊፎም ድማ ዝኸድዎ ዘለዉ ይቕጽሉ ምስ ምህላዎም ምስ ዘረጋግጽ፣ ቤተ ክርስቲያን ብግቡእ ሓላፍነታ ወሲዳ መቕጻዕቲ ትህቦም ማለት እዩ። ኣብ ትሕቲ ሃገረ ስብከትና ዝርከባ ሰበኻታት ዝምደቡ ካብ ዘለዉ ምእመናን ሰዓብቱ ከም ዝኾነ እንተ ኣረጋጊጹ፣ ካብ ዝኸድዎ ዘለዉ ኣካይዳ ክምለሱ መንገዲ ሰበኻ ጉባኤ፣ ተቓዋሚ ነፍሶም ወዘተ ፍርናሕታት ተግሳጽን ትህብ ቤተ ክርስቲያን ሓደራ ትብል። ኣብ መወዳእታ ኩሎም ምእመናን ካብ መን ክመሃሩ ከም ዘለዎም ከስተውዕሉ፣ ኩሉ ቃል እግዚኣብሔር ዝመስል ዝምህር ሰብ ድማ ሓቀኛ ከም ዘይኮነ ከነፍልጥ ይግብኣና። ኣብ ዘይተደልየ ስሕተት ቅድሚ ምእታው ጥንቃቐ ክንገብር፣ ብጀካ ቤተ ክርስቲያን ንህዝቢ ኣገልግሎት ሓላፍነት ዝሃበቶም ኣገልገልቲ ካብ ካልኦት ምንጮም ትምህርቶም ዘይፍለጥ ከይንስዕብ ቤተ ክርስቲያን ሓደራ ትብል። ነዚ ዝተጠቕሱ ዘለና መልእኽቲ ኣብ ኩለን ኣብያተ ቤተ ክርስቲያናትን ማሕበራትን ክንበብን ክሕበርን ኣጽኒዕና ነተሓሳስብ ይብሉና ኣለዉ መንበረ ጵጵስና ሃገረ ስብከት ኤውሮጳ። ስለዚ ዝሰማዕናዮ እግዚኣብሔር ኣምላኽና ልብና የሕድረልና። ካብዚ ብምቕጻል ምናልባት ናይ ክፍሊ መዘምራን ኣሕዋትና ኣለና ኣሎ። ምናልባት እውን ለይቲ ስለ ዝሓደሩ ኣቦታትና እንታይ ይብሉ ኣለዉ፣ ቃሎም ከዓ ከነዕብር ስለ ዘይግባእ፣ ምስኦም ከዓ ስለ ዘለና፣ ኩሉ ግዜ እቲ ዝነኣሰ ክግሰጽ ዝያዳ በረኸት ኣለዎ ኣይኮነን? ውድብ ከዓ ስለ ዝኾነ። ስለዚ ዝነበረና መደብ ኣብዚ ዓጺና ኣለና። ሰላም እግዚኣብሔር ሰላም ሃበና። ብጸሎት ኣቦና ክዓጽወልና እዩ። ናይ ፍቓድ እዩ። ናይ ፍቓድ ጾም እዩ።